ቲቪ ሚድያ። ሰራሕተኛ ኣለሃኒ ገዛ እያ ኣነ። ሕጂ ንሳ ትውልውል እያ ዘላ። ሕጂ ቴሌፎን ተደዊሉ። ሃሎ ኢላ ገምጢላ ሃሎ ትብል። ሰምዖ ይትኽእል እያ። ደጋጊሞም ከዓ ድውሉ። ገምጢላ ሃሎ ዋ ጥዑያት ድዮም ኢላ ትዓፅዎ። ይድውሉ። ገምጢላ ትልዕሎ። ኣይትሰምዖም ኣላ። ኣይትፈልጥን እያ ቴሌፎን ካብ ሃገር ሰይመጥ እያ። ኣቲ እንታይ ኮንኩ ተበልኳስ ገምጢላ ፀኒሓ ሓንቲ ቴሌፎን። ስምዒ ኢላ። ካብ ሕጂ ክተልዕሊ ከላ ኩሉ ሳዕ እዛ ነዃል ዘለዋ እዚአን ትርእየን ኣለኺ? ናይ ቀደም ቴሌፎን እዚአን። እዚአን ነዃል ነዃል ዘለወን እዚአን እሱ ኣፍ ክትገብርዮ። ኣብ እዝንኺ እባ ትገብርዮ። እቲኣ ኸዓ እታ ንታሕቲ ኸዓ እቲኣ። ሕጂ ኩሉ ሻዕ እዚ ነዃል ነዃል ዘሎ ኣብ እዝንኺ ከምዚ ዝኸውን ኢለያ። ሕጂ ተደዊሎም ከምኡ እዩ ኢለ ሓቢረያ። ከይደ መደቀሲ ተደዊሉ። ኣልዕል ኣቢላ ነታ ነዃል ዘለዋ ዶ እዝና ክትግበራ ከምዚ ገይራስ እቲኣ ውሑድ ኣለዋ፣ እቲኣ ቁሩብ ኣለዋ። ሓደ፣ ክልተ፣ ሰለስተ እያ ትቆፅር ነቲ ነዃል። ክንዲ ትቕበሎም ሰንካ ይዛረቡ ኣለዉ። እንታይ ትገብር ተልኳስ ነዃላ ትቆፅር ክሪኦም ኩልኪ። መሸሽ ከመለኽ ዓይነየ። መሸሽ ከመለኽ ዓይነየ። ንዓኺ ክደሊ ገዛ ክመፅእ። ምስ ኣፀደ መስፍን ከም ሰበይቲ ኣነ ከም ሰብኣያ ኮይንና ንገይሽ። መገሻ ሕጂ ካብ ሓደ ዓዲ ናብ ሓደ ዓዲ ትገይሽ ትኽእል ኢኻ። ሕጂ እናኸድና ከለና ከምዚ ሕጂ ቀውዒ ስገም ይኹን ባልዶንጋ ይኹን ዕፉን እንተኾይኑ እኳ ኣይሕልፈካን እዩ። እቲ ሓፂር እኽሊ ግን ጣፍ ይኹን ንዕበዝ ኣቋራጭ ይብላ። ኣነ ሓያል ኮይነ እኮ እየ። እቲ ዋና ግራት ካብ በቲ ጫፍ ነይሩ ዘይረኣናዮ። ይፅሂ ገለ ነይሩ ፀኒሑ። ሕጂ ዋ ንዕባ ይፋልኩም ትብለኒ። ብማእኸል ግራት ንሓልፍ ዘይክነውሓና እዩ መገዲ ቆራጭ በዚኣ ብትኽ ነብላ ንዒ። ኣንቱም ግደፉ ሰው እንደ በሊ ሕማም እንታይ ከይመፀኪ ኣነ ከለኹ ይብላ። ዎ በል ሕራይ ኢላ ድሕረይ ትስዕብ። ዋእ ስለ እዝጊሄር ኣቱም ሰባት ኣታ ብማእኸል እኽሊ ኣታ ስለ እዝጊሄር ኢሉ ሰብኣይ ጉያ መፀኒ። ኣብ ካብ ሰበይተይ ሕመቕ ከየርኢ ተመለሳ እቲ ሰብኣይ ኣይምለስን። ዋዕ ሰብኣይ ከዓ ደልዳላ ኮይኑ ፀኒሕኒ። ተመለስ ዝብለካ ዘለኹ ኣይምለስን እየ። በርከ ሰበይተይ ከዓ ክትንዕቐኒ እያ። ከምኡ ከዓ ብለኒ ሰብኣይ መፂ ጥምጥም ኣይብለንን። ናበይ ገፀይ ክጠውዮ በርቲዑኒ። ኣብኡ ሓጎፅጎፅ ምስ ኮነ ቁሊሕ ተበልኩ እምኒ እምኒ ልዕልለ ክትወድቁ ዶ ደሊኹም ኢኹም? ያባ ተገቲረ ክሓድር ሕጂ ንበዓል ኢለ ሰበይቲ ሸንኮለል ኢልና ሽዑ ተኣምኑ ስርዓት ኣውዲቑኒ ሰብኣይ ኣውዲቑኒ። እዋይ ጉድሪ ኢለ ያው ትገብሮ ሓረካት ትርኢ ኢኻ። ከምዚኣ ሓፊረ ኣነ ኸዓ ኣብዛ ፅፍረይ ክኣደለ እንታይ ሰንካ መዓልቲ እያ ኢለ እንዳኸድና ከለና መገዲ ዳርጋ ፍርቂ ሰዓት ብዘይ ዝርርብ ንሳ ወይ ጉድ እንዳበለት ትኸይድ ኣነ ፅቂጠ ስቕ። ሽዑ ኣንቱም ኢላ ኾንኪ ስኢልኩም ዲኹም ትወድቁ? ሓመድ ህማም ወዲቐ ዶ መሲሉኪ? ወለከ እንታይ ደኣ ኾንኩም? ነታ ግራቱ ክሓስያ ደልየ። ምኽኒት ስለ ዘይኮነ ዕባራ ምኽኒት እዚ ሕጂ እምበር ንዕኡ ንግራቱን ኣውዲቐ እኮ ክሓስዮ ይኽእል እየ። ወይለ ከምኡ ዲኹም? ሕጂ የዋህ ሰበይቲ ኮይና ወለከ እሞ ብጉርሕኹም ትብለካ ትኽእል እያ። ግን ኣነ ምኽኒት ረኺበ ኢለ ኢኹም ኢለ ምኽኒ የላ ከምኡታት ጌርና ስራሕናዮ ኣሎ ከምዚ ገይረ ኩሉ ሻዕ ሓያላት ኤርትራውያን ብዘይ ቀልዓለም ዘየምቲ ገጠምቲ ኣለውና። እንታይ ሕጂ ዘይተበርበሩ ኣብ ማስ ሜድያ ከምዚ ዕድል ዘይረኸቡ ብዙሓት እዮም ዘለዉ። እዚ ዝብለካ ጎበዝ ኣንተረ በሃል ክእለቱ ዓብዪ እዩ፣ ግን ዕድል ኣይረኸብን። ከምዚ ኢሉ የምፅዎ እዮም ቲቪ ኤረ ገለ ኣብ ገለ ኣጋጣሚታት ኣብ ወይን ተዋሳኣይ ከማን እዩ። ኣብዛ ሕጂ ጅሮም ትበሃል ዝሓለፈት ፊልም ኣብኣ እውን ተዋሳኣይ ኣሎ፣ ፍሉጥ እዩ። ግን ኩሉ ሳዕ እቲ ዓቕሚ ክፍለጥ ተኾይኑ ከም ናህና ዕድል ረኺብናዮ ዘለና ምስ ዝረክብ እዩ ዓቕሙ ክትፈልጦ ትኽእል እምበር ንዓይ ሓገዝተይ በዓል ጎበዝ ኣንተረ፣ በዓል ማንዲ ብልፍርዝጊ፣ ማዕበል ብዓቢኡ ኣብ ጀርመን ኣሎ ዓርከይ። ኣብ ቀደም ዜማታት ዝደርፎ ዝነበርኩ ዝሕግዘኒ ነበረ። ሕጂ ሓንቲ ናይ ማዕበል ኣላሲ፣ ኣብ ናይ ወራር ዝነበረሉ ግዜ መድሕን ወደ ጻሚኣ ትብል። ሕጂ ዜማ ማዕበል ብጣዕሚ እዩ ሓያል። ብዙሓት ደርፍታት ኣለዋኒ፣ ማዕበል ዝሃበኒ ዜማ፣ እሰያስ ጸጋይ ከኣ ግጥሚ። ሕጂ እቲ ደርፊ ሕጂ ዝሓለፈ ስለ ዝኾነ ብዙሕ ምግላጹ ኣድላይ ኣይኮነን፣ ግን እቲ ዜማታት ግን ጥዑም ዜማ ነይሩ። ሕጂ ሃፍቶም የማነ መግለጺ ይብሉን። ንደራፋይ ዋላ ዜሮ ደራፋይ እንድሕር ሃፍቶም የማነ ፈትዩ፣ ደራፋይ ብቑዕ ክገብሮ እዩ ዝኽእል። ዘይውዳእ ፈልፋሊ ዜማ ኣለዎ ሃፍቶም የማነ። ክፈቱ ግን ኣለዎ። ቁሩብ የቋርር እዩ። ሕጂ የዕሩኽትና እዮም ኩሎም፣ ተሓጋገዙና እዮም፣ በዓል ባንዲ ይብል። እቶም ዝሃቡኻሲ ንወዲ ሰብ ወይ ግበረሉ ወይ ንገረሉ እንድዩ። እንድሕር ክትሪኦ ኮንካ ስደትሲ፣ እንታይ ኢና ዝብል ነርና ኣሎ፣ ብጨፈራ መልክዕ ትገልጾ ኣሎ። ሕጂ እንታይ እዩ? ስደት ጥዑም ኣይኮነን። ስደትሲ ንዕኦም መሲልና በቲ ሕጊ ናቶም፣ በቲ ስርዓት ናቶም ኢና እኮ ንኸይድ ዘለና። ሓደ ስደት ጥዑም እዩ፣ ህይወትካ ቀይረልካ እዩ። ብሩኻት እዮም። ኣብ ሲሶ ሃቦም ኤውሮጳውያን፣ እዞም ምዕራባውያን፣ ሓቂ ሓይሽ ኣየር ተዘይትህሉ፣ መርከብ ተዘይትህሉ፣ ሲ ንኹሉ እውን ተባጽሖ ኣይትኽእልን ኢኻ። ሕጂ ንኹሉ ጽቡቕ እንዲ ብዕቡላት እዮም፣ ኣብ እግዚኣብሔር ሓንጎል ሂብዎም። ግን ስደት ጥዑም እኳ እንተኾነ፣ ኣብ ስደት ክትበሊ ግን ዓብዪ ስምብራት ኣለዎ፣ ከቢድ እዩ። ኣነ ካብ ዓዲ 5 ወርሒ እንድሕር ተፈልየ፣ ምሓመምኩ፣ ብእውነት ይጽለል እየ፣ ኣይክእልን እየ። ስራሕ ገዲፈ እየ ዝኸይድ፣ ብዘይ ቀልዓለም። ሕጂ ነታ ንህይወተይ ዘሐጉሰኒ ጥራይ እየ ዝገብር። በዚ ስራሕ ኣለካ ኢሎምኒ፣ ሕጂ ኖቨምበር፣ ኦክቶበር፣ ዋ፣ መን ቁሩፍ ዝፍዘፍ ኣብዚ? ገላ በዓል ፈልጥ ኢለ ገዲፈ ዝኸደሉ መዓልቲ ኣሎ። ሕጂ እንታይ እዩ እዚ? እቲ ብዓድና ትረኽቦ ህይወት ነቸር ስለ ዝኾነ፣ ብሕልፊ ኣብ ሃገረሰብ ኣብቲ ተወለድናሉ ዓዲ ተኸይድካ፣ መስሓቓት ኣለውኡ። ትኸይድ፣ ሕጂ ዝክር ከም ዝብለካ ኣቦይሲ በዓለ ማርያም፣ በዓለ እዝጊሄር፣ ገብርኤል፣ ሚካኤል፣ እዚኦም ኣርባዕተ ዝክር ናይ ኣቦይ እዮም። ሕጂ ኣቦይ ምስ መተ እታ ገብርኤል ታሕሳስ ኣነ ተቐቢለያ። ኣቡነ ሰማያት ተዋሂበ ኣስቤዛ ገይረ ሰይቶቦይ ኣላ ኣብታ ገዛ ትገብረልና፣ ምስተን ካህናት፣ ምስቶም ዓዲ ኣብኡ ጸዊዕናዮም፣ ኣብኣ ውዕል። ሕጂ እትኡ ዘሎ ዕላል፣ እትኡ ዘሎ መስሓቕ ምስቶም ዓበይትና ዓብዮም እዮም፣ ኣይትረኽቦን ኢኻ። ፎር ኤግዛምፕል ከምጽኣልካ ከይጠቐስክዎ ክሓልፍ ዘይደሊ፣ ኣነ ዕድል ኣይረኸብኩን፣ ንእሽተይ ነይረ። ሃንስ ወዲ ኣስለይ ዝበሃል ኣሎ ዓዲ ዃላ። ፍሉጥ ኣብ እንዳ ስዋ፣ ሃንስ ኣስለይ ዘለዋ እንዳ ስዋ ባንዴራ ኣይተውፅእን እያ። ናቱ ዕላል ክሰምዕ ሰብ ኩሉ እዩ ዝኣትዋ። ሕጂ ወዲ ኣስለይ ክህሉ ከሎ ኣብቲ ገዛ፣ በቃ፣ እታ ሰበይቲ ኮማሪሲ ዋላ ብኮንትራት እያ ዝሕዝኦ። ወዲ ኣስለይ ወለላ ዝኾነ መልሓስ ኣለዎ፣ ክእለት ኣለዎ፣ ጥበብ ኣወዳድቓ ዘረባ። እዚኣም ሰባት እዚኣቶም ኣይውሽ ሕጂ ነይሮም። ኣነ ሓንቲ ግዜ 10 ዓመት እገብር ከይመተ ከሎ ሕክዩ ጥራይ እየ ዝፈልጥ። እዚ መሰ ተቐዳሞት እዩ፣ ብናቱ ሕክያ ጥራይ እየ ዝፈልጥ። ክረኽቦ ኣለኒ ሰብኣይ፣ ዓይነይ ክሪኦ ኣለኒ፣ ብንእሽተይ ስለ ዝወጻኹ። ኣብ ገዝኡ ከይደ ረቂ ሒዘ፣ ኪሎ ቡንዴ ገለ ሒዘ፣ ጓሉ ጸኒሓኒ፣ ኣበይ ሃንስ ኣለዉ ደልያ እነበልካ ኢላ ሃንስ ገዛ ጽቡቕ ሳሎን ልክዕ ከተማ ናይ ኣስመራ ገዛ መስል ኣብኣ ከይደ፣ ኣንታ፣ ብቴሌቪዥን ስለ ዝርእየኒ፣ ኣንታ ወዲ ገለ ዲኻ? ጎደቦ ኢና፣ ዓዲ ዃላ፣ ዓዲ ባሕሮ። ኣንታ ወዲ ገለ ዲኻ? ኣይ ወዲ ሓወይ፣ ክትበጽሓኒ መጺኻ ኢሉ ኣመስጊኑ። ኣነ ግን የዕልለኒ እውን ኣይበልክዎን። ክመልኦ ግብኣኒ፣ ገለ መለ ግዜ ገለ ጥራይ ንዓይኒ ክርእዮ ከይደ። ዓይኒ ርእዮ፣ ድሕሪኡ ኣይጸንሐን ከማን፣ ዓዲ ኩልና ከይዱ። ሕጂ ናቱ ሕክያ ሓደ ክልተ ከምጽኣልካ፣ ወዲ ኣስለይ ማለት ሽጣራ ምሽ እዞም ደቂ፣ ኣነ ወዲ ኣስመራ እየ ምሽ ሰብ ሓደ ኣዝማሪኖ እዩ፣ እዚ ዕዋላ እዩ ምሽ ይበሃል። ንወዲ ኣስለይ ንዕኡ ዘርክቦ ዝኾነ ፍጡር የለን። ናቱ ሽጣራ ናቱ ይገርመኒ ኣነ። ካብ ኩሉ ሓደ ስዋ ፈቱ እዩ፣ እንዳ ስዋ እዩ ዝውዕል። ሕጂ ላምባዲና፣ እታ ትውላዕ ላምባዲና፣ ነዞም ቆላ ብቆሓይን ዓይላ ጉንደት ዝመጹ ወይ ካብቲ ሃገረ ሰባት ካብቲ ከባቢ ዝመጹ ላምባዲና ገይሩ እቲ ቀደም የብለካ ኣለኹ። ውልዕ የብለሎም። ፅሕፍ ፅሕፍ ኣቢሉ ኣብዛ ከምዚኣ ገዛ፣ ኣብታ ገዛ እቲኣ መፂኹም ሰድዋ ስእሊ ኮምሎም። ብኸምኡ ገይሩ ቅርሺ ትኹን ሕርካም ትኹን ካብኦም ወሲዱ ስዋ ሻሽ በሲሉ ውዕል ስዋ ሰቲ ዝውዕል። ንፁ ኣበይ ለይረኽብዎን እዮም ድሕሪኡ። ዘይገብራ ነገር የብሉን። ሓደ ግዜ ቤት ገብርኤል ዝበሃል ኣሎ፣ እንዳ ዝባች ዕቑቢት ኣብኡ ኸይዱ ንግደት፣ እዛ ታሕሳስ፣ ገብርኤል ኣብ ዓመቱ እዩ ዋስቲ ውዒሉ እንዳ ዝማዱ ክመጽእ ከሎ፣ ሻዕብያ ኣብቲ ከባቢ ስለ ዝነበረ ሽዑ ኣብ 90ታት እዩ። ኣታ ኣቦ ኢሎም፣ "ኣቤት፣ ስራሕ ኣለና ዓዲ ኋላ፣ እስኪ ትመርሓና ኢኻ፣ ጽናሕ መገዲ ተርእየና" ኢሎሞ፣ ፈንጂ ከይህልዎ ገለ ከርእዮም ኢሉ እዩ። ኣብዚ እቶ ደኣ ኣትየ ለማዓንቲ ኣጥፍኡኒ ኢሉ፣ እምቢ ክብሎም ኣይክእልን፣ ሕራይ ኢልዎም። ነጸሉ ተኸዲኑ ንሶም ከኣ ደድሕሪኡ ኣብቲ በሪኽ ዋላኻ ዝሸኑ ደቂ ሓወቡኡ ከኣ፣ ወዲ ሓወቦ ጸላኢ ዘይብሉ የለን። ሕጂ ኢና ንረኽቦ ሰብኣይ ኢሎም ሒዝዎም ኣትዩ። እሶም ሰብ ድዮም ቀቲሎም፣ ወረቐት ድዮም ዘርጊሖም ከይዶም። ጽባሒቱ ሓስዮምሉ ተኣሲሩ። ኣብ ፍርዲ ቀርብ፣ "ሃንሳ እስለይ እስኻ ዲኻ?" "እወ።" "እሞ ትማሊ ዳ እንታይ ሃገርካ?" "እንታይ ገይረ?" "ንወንበዴ መሪሕካዮም ኣብዛ ዓዲ ኣቲኻ?" "እወ።" "ንምንታይ?" "ተፈራዳይካ?" "ክንዕረቕ ኢና ኢሎምኒ፣ ሒዘዮም መጽየ።" ስማዕ፣ እዚ እንታይ ዓይነት ስማርት ሓንጎል ዘሎ ሰብኣይ ኣይኮነን። ኣይ ብመውቃዕትን ብገለን እመን ኢሎም ክንደይ ቃልሲ እዩ ነይሩ። ግን እዚ ብግርህነት ከምዛ ዋ፣ ሒዘምዎ መጽየ ትማሊ። ሰዓት ከምዚኣ፣ ከምዚኣ ሒዘ ኣትየ። ተበለስ፣ "ክንዕረቕ ኢና" ኢሎምኒ። ሰውየው እውነት ነው፣ ሂድ ኢሎም ምሒሮሞ። ከምኡታት ናቱ ስራሕ፣ ናቱ መስሓቃት ሓደ መዓልቲ ከኣ፣ እዚ ሕጂ ናይ ወዲ ኣስለይ እቲ ኩሉ ናቱ ዝገብሮ ሓደ መዓልቲ፣ ኣብ እንዳ ስዋ ኣትዩስ ነይሮም። ሕጂ ወዲ ኣስለይ 5 ሳንቲም ሓንቲ ዋንጫ መትሓዚ እዩ ዝደሊ እምበር፣ እቲ ኩሉ ዝኣተወ ሃብዮ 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 እንዳበለ ምሉእ መዓልቲ ናይ ሰብ ክሰቲ ዝውዕል። ምክንያቱ ከመይ? ክኢላ እዩ። ወለላ ዝኾነ መልሓስ ኣለዎ። ሕጂ ናተይ ሃብዮ፣ ናተይ ሃብዮ ኣይሰትዮን ከማን። ይሓድር ኣሎ ከማን ገሊኡ። ሕጂ ገለ ጋሽ ረኺቡ ካበይ ከም ዝመጹ፣ ኣጉባዝ እዮም። ስዋ ስተይ ይብልዎን። ስምዑ እንዶ ደቀ ኢልዎም። ኤቦ፣ ንስኹም ትመስሉስ ንመይዳ ዘይትኸዱ ኢልዎም። እዋ፣ ንመይዳ ኣይትኸዱ። ሕጂ እንታይ እያ እዚኣ? ደሓር ክንሓተላ ከለና፣ ናይ ደርጊ ወተሃደራት፣ ናይ ደርጊ ወተሃደራሲ ነቶም ኣጉባዝ ዝነበሩ ክልተ ደቂ መን ምዃኖም፣ በዓል መን ምዃኖም ፈሊጥዎም ኣሎ። ኣቦኦም ናይ ሻዕብያ ስሩዕ ኮይኑ ወተሃደራት ከይዶም ቀቲሎሞ። እቶም ደቁ ግን ኣብቲ እንዳ ስዋ ምስ ረኣዮም ነብሱ ይገበረሉ። እዚኦም ኣብዚ ስዋ ሰትዩ ኢሉስ፣ ስምዑ እንዶ ንመይዳ ኣይትኸዱ ኢልዎም። ዋዕ፣ ንባዕልኻ ደኣ ዘይትኸይድ ኢሎሞ ንሳቶም ከኣ። ኣነ ደኣ እንታይ ደም ኣለኒ እየ ዝኸይድ ኢልዎም። ሕጂ ንሕና ከ እንታይ ደም ኣለና? እንታይ ደም ትፈልጠልና ምስ በልዎ ነታ ነገር ከምጽኣ ኣይደለየን። ርኬ ሳዕቤና ኣለዋ። ዋ። ደም ንሕና ኸ እንታይ እያ ትነግረና ምስ በልዎ፣ ደም ደቀይ ኣይትውዓዩ እባ፣ ላዕልን ታሕትን ኢለ ኣይክእልን እየ። ደመይ ወዲኤ ኣሪገ እየ ማለተይ እኮ ኢልዎም። ኢሎም ኮፍ ኢሎም ስተ ስዋ ኢሎም። እዚ ዓይነት ክእለት ዘለዎ ሰብኣይ። ተረዲእኳ? ሕጂ ከም ባዕልኻ ነዚ ወዲ ኣስለይቲ ኣበይ ኢኻ እሞ ዘይርከብ? ሕጂ እዚኣቶም ከይተሰነዱ፣ ዓዲ ኮልና ሓሊፎም፣ እቲ ናታቶም ሓንጎል እንድዒ፣ ብዘይ ቀልዓለም፣ ናይ ወዲ ኣስለይ ብዙሕ እዩ። ሓደ ጥራይ ዘይኮነ ብዙሕ እዩ ዘሎ፣ ግን ግዜ ጌርና ኣብ ካልእ ግዜ ክነስዕቦ ኢና እምበር ናቱ